كل غرنا عالم نمده باتنا مدبات علنا ميديا تي في اب دياسپورا اب انترنت اب هاگرنا ارترا هاگرات کرنا افريقان هاگرات ما كلام رانكا بيرسات نمده باتنا تكاتاتلو زلهم كابزي كاب هاگر كندا زلو استوديو نامس كلاتو مسارحتي زخبري سلامتانا يبزحكم لومي الى 4 ورعه مشتغل تشن 21 عامه مرتيو نزي ساعات زي معلش كاب كساد نلعلي زبل ارستي حجلكم مسي الله اذا ارستي زي مس مغشا فاشيستاوي ايسياس افوركي ناب السودان بمتسسار النقر وزلنا اواناوي قداي سلز هوني كساب موداتا نزي تحسو زي كتكاتاتلنا عدمينا زل عليو مباركس كمزي خنتقصو صنحنا معلش هذا يقوم قواني عربي بفلاك السودان ما يزدو قاملو حجي دحرز غلو زبزب دحرز غلو كينات دحرز غلو لعلش يدش دور حزو السوداء ناي عصر تتات أشحات هيوات مدفئن مسدادن نبرت معناون حجي اتي نورون زي بلو إسياس ناب السودان قيشهم زلو بمعكنا زينا كنسمعو سنحنا እዚ ዘይሓፍር ምክንያቱ ኣብ ዝሓለፈ እዋን ሰራዊቱ ኣብ ከባቢ ሑመራ ከባቢ ዓብድራፍዕ ኣፀጊዑ ኣንጻር ሰራዊት ሱዳን እናተዋግአ ኣብ ዝነበረሉ ግዜ ልኡኻቱ ሰዲዱ ናብ ካርቱም በፂሖም ከም ተመልሱ ዝሓለፈ እዋን ናይ ቀረባ ግዜ ትዝታ እዩ ምክንያቱ ናይ ፖለቲካ ኣመንዝራነት ዝበሃል ጉዳይ ከምዚ እዩ ኣብ ዝተፈላለዩ እዋናት ሃገራት ዲፕሎማስያዊ ዝምድናታት ክገብራን ዲፕሎማስያዊ ዝምድናታት ከደስክላን ኣምባሳደራትን ክሰዳን ክስሕባን ንቡር እዩ ኣብ እንዳ ኢሳያስ ግን ነውሪ ዝበሃል ነገር የለን ትማሊ ዝነበረ ሎሚ ምቕያሩ ኣይፅጉሞምን እዩ ኣብ ዝሓለፈ ተመክሮ ናይዚ ጉጅለ እዚ ዝርኤናዮ ዝምድናታት ዝገብሮ ዝነበረ ዝምድናታት ሓንሳብ ምስ እስራኤል እንደገና ምስ ሃገራት ዓረብ ምስ ስዑድያ ፅቡቅ ዝምድና ይፀንሖ እንደገና ምስ ኢራን እዚ ኩሉ ዝፀንሐ ሕንፍሽፍሽ ኣካይዳ ሓላፍነት ዝጎደሎ ስለ ዝነበረ ካብ ቀረባ ትዕዝብትታት ኣይወፀን እምበኣር ሕጂ ከዓ እዚ ዝርእናዮ ናይ 2ልተ ዓመትን ፈረቓን 3ለስተ ዓመት ዝገበረ ዘብዘብ ኢሳያስን ኣብዪ ኣሕመድን መወዳእታ ተሓቢአ ንጠንስኦ እሞ ሰብ ኣኪበን ሓርሶኦም ዝበሃል እቲ ተሓቢኦም ዝጠንስዎ ዝነበሩ ኣብዝሓለፈ ቅድሚ 6ዱሽተ ወርሒ ብኩናት ኣግሂዶም እዮም እቲ ኩናት ሓደገኛ ኩናት ናይ ርዱእና ኩናት ናይ ኣማውትና ኩናት ሃገራት ዓዲምካ ፈራሕ ሸውዓተ በትርኹም ዝበሃል ሸውዓተ ኣባትር ገይሮም ኣንጻር ህዝቢ ትግራይ ዝጀመርዎ ኩናት ኣብዚ ደረጃ እዚ ናብ ዝለዓለ ደረጃ እኳ በፂሑ እንተሎ ብዘካ ውጥቀትን ስዕረትን ኣንፈት ናይ ህድማን ካልእ ዝኾነ ይኹን ካብዚ ኩናት እዚ ዝረኸቦ ረብሓ የብሎምን እዚ ኩናት ዝምበኣር ሕጂ ንከባቢ ቀርኒ ኣፍሪቃ ዝፀሉ ኩናት ከም ዝኸውን ገሪ እውን ዲዛይን ተገይሩ እዩ ኣብዚ ኩናት እዚ ሶማል ብቀረባ ኣብዚ ኩናት እዚ ስለዝኣተወት ኣብ ሶማል ተፈጢሩ ዘሎ ጉዳይ ክሳብ ክንደይ ሓደገኛ ነቲ ህዝቢ ነቲ መንግስትን ከም ዝኾነ ክንዕዘቦ ፅናሕና ጉዳይ እዩ ንሱ ጥራይ ዘይኮነ ምስ ደቡብ ሱዳን ዝነበረ ምፍትታን ምስ ሱዳን ዝነበረ እውን ክሳብ ሕጂ ዝኸይድ ዘሎ ከዓ ሓደ ካብቲ ቀንዲ ጉዳይ እዩ ሱዳን ኣብዚ ኩናት እዚ ኣትያ ይግባአኒ እትብሎ መሬት ብሓይላ መንዚኣ ልዕሊ 6ሳ ኪሎ ሜትር ንውሽጢ ኢትዮጵያ ኣትያ ከም ዘላ ማዕከናት ዜና ዘረጋገፅኦ ሓቂ እዩ ምስ ከምዚ ተኣሳሲሩ ዝኸይድ ከዓ ምስ ናይ ኣባይ ተኣሳሲሩ ዝኸይድ ምስቲ ሓፅቢ ተኣሳሲሩ ዝኸይድ ምስ ማይ ምምላእን ዘይምምላእን ናይ ማይ ፖለቲካ ተደሚርዎ እቲ ጉዳይ ኣዝዩ እናኸረረ ከም ዝኸደ ርኢናዮ ምስ ከምዚ ዝኣመሰለ ጉዳይ እምበኣር ሕጂ እቲ ናይ ኣባይ ማይ ምምላእን ዘይምምላእን ንሱዳን ጥራይ ዘይኮነ ብቐንዱ እውን ጎረሮ ናይ ግብፂ ስለ ዝኾነ ንጎረሮ ናይ ግብፂ ምዕፃው ወይ ምዕጋት ስለ ዝኾነ ከዓ በዚ ማይ እዚ ኩናት ክእወጅ ኣብ ናይ መወዳእታ ጉዳይ በፂሖኹም ዘሎ ንሪኦ ዘለና እዩ ከምኡ ስለ ዝኾነ መንግስቲ ኣራት ኪሎ ካብ ምምላእ ዝዓግተኒ ነገር የለን ክብል ዓንገረር ክብል ከም ዝፀንሐ ርኢናዮ ግብፅን ሱዳን ከዓ እንተ ደኣ እዚ ናይ ለብዘበን ክረምቲ ማይ ምምላእ ተጀሚሩ ኩናት ዘይተርፍ ምዃኑ ከተንቦ ፀኒሖም
نسو تراي دي كونم بار حجتي اب تغراي استول العوينات لعلش ديش تول حوسيدو وسي توغا كسارا ابي تيبيا دلو حم فيش فيش سلامو سلفتات مسار اذ غولو كريس انحنا مسناي مرچا زخودو زلو قداي اب غمت اتيغا ايتيبيا غا نمبتتانا اب ساعات عصر تحادن حمسان تشعتن دقيق بسيحا خمزان لغا نريو زلنا قدايو اب ايتيبيا زلو بوليتيكاوي كونتات እቲ መንግስቲ ክሳብ ክንደይ እዩ ኣብ ኣራት ኪሎ ክፀኒሕ ዝበሃል ሕቶውን ኣብ ቅድሚ ነፍሲ ወከፍ ኢትዮጵያዊ ተገቲሩ ዘሎ ጉዳይ እዩ ምክንያቱ ብብዙሕ ሸነኻት ኢትዮጵያ እናተበጃጀለት ትኸይድ ከም ዘላ ኣብ ኩሉ ከባቢታት ኩናትን ሰብ ምቕታልን ምእሳርን እናበዝሐ ይኸይድ ከም ዘሎ ከዓ ንሪኦ ዘለና ጉዳይ እዩ ምክንያቱ ኣብ ከምዝተኣመሰለ ናይ ሕጂ ዘሎ ኩነታት ኣብ ግምታት ኢና ክንሪኦ ከለና ባል ሕጂ ናይ ርዱኡና ኣድሕኑና መገሻታት ናይ እስያስ ከዓ ከምዚ ሕጂ ሎም መዓልቲ ክንሰምዖ ዘርፈድና ናብ ሱዳን በፂሑ ናይ ፕሮቶኮል ኣቀባብላ ተገይርሉ እቲ ዝምድናታት ንምሕዳስ ናይ ክልቲአን ሃገራት ክልተኣዊ ዝምድናታት ንምሕያል ከምኡ ዝኣመሰለ ተፈላለየ ናይ ፕሮፓጋንዳ ኣቀራርባ ኣብ ዜናታት ክንሰምዕ ፀኒሕና እዚ ከዓ ኩሉ ብዘካ ሕጂ ነቲ ተፈጢሩ ዘሎ ኩነታት መፍትሒ እንተተረክበሉ ዝበሃል ጉዳይ እዩ ምክንያቱ ሱዳን ለውሃት ዝተዓደሉ ህዝቢ እዮም ከምኡ ስለዝኮነ ከዓ ብመዓለሽ ብዙሕ ነገራት እዩ ኣብ ሱዳን ዝሕለፍ ሰብ ተረጊፁ ብመኪና ወይ ተቐቲሉ መዓለሽ ተባሂሉ ይቅሬታ ማለት እዩ ብዝለዓለ ደረጃታት ኣብ ሱዳን ሕድገት ይግበር እዩ ከምኡ ስለዝኮነ ከዓ እዚ ጉጅለ እዚ ካብ ግዜ ብረታዊ ቃልሲ ኣትሒዙ ዝለመዶ ናይ ሱዳናውያን ፀባይ ናይ መዓለሽ ጉዳይን ብንእሽተይ ነገር ከዓ ሱዳን ይድለል እዮም ዝበሃል ኣተሓሳስባ ስለዝነበረ ካብ ግዜ ኑሜሪ ኣትሒዙ ብድሕሪ ዝመፀ እውን ናይ ዑመር ኣልበሽር ስርዓት ነዊሕ ዓመታት ነቲ ስርዓት ኩነታት ናይቲ ህዝቢ እናመዝመዙ ነዊሕ መነወራታት ክሰርሑ ፀኒሖም እዮም ብመዓለሽ ኣብ ርእሲኡን ብዝተፈላለየ መንገዲ ባዕሎም እውን ዝዛረብሉ እዮም ሓደ በዓል ስልጣን ኮሎኔል ወይ ሓደ ጀነራል ናይ ሱዳን ብሓንቲ ጥርሙስ ጂን ጌርካ ከተዕሽዎ ትኽእል ኢኻ ድላይካ ከትረክብ ትኽእል ኢኻ ዝበሃላ ተሓሳስባ ናይ ብልሽውናን ናይ ጉቦን ነዊሕ ዓመታት ክሰርሕሉ ዝፀንሑ ጉዳይ እዩ እዚ ሕጂ መፅኡ ዘሎ መንግስቲ ኸ ነዚ ሕጂ ኩሉ ዝፀንሐ ተሪኦታትን ኩናትን እሞ ከዓ ኣብዚ ዶባት እዚ ጉጅለ ህግደፍ ምስ ሰራዊት ኢትዮጵያ ብምስላፍ ሰራዊት ኢሳያስ ንሰራዊት ሱዳን ክወግእ ከም ዝፀንሐ ካብ ዓይኒ ሱዳን ዝተኸወለ ኣይኮነን ብጭቡጥ መንግስቲ ሱዳን ከሲሲ እዩ ብጭቡጥ ካብ መንግስቲ ሱዳን ስምዕታ ኣቕሪቡ እዩ እቲ ኩሉ ዝፀንሐ ናይ ኩናትን ወራርን ሕጂ ምኳን ስለዚ ኣብት በቲኣ ትፍትን እሞ ምኳንቲ ኣብት ከከዓ ናብዚኣ ትግምጠል እዚ ሕጂ ናይ ዓቅሊ ፅበት ጉዳይ ስለዝኮነ እምበር ሕጂ ብመዓለሽ ዝመፅእ ሕድገት የለን መዓለሽ ሕጂ ከዓ እንታይ እዩ ካብ ክሳድ ንላዕሊ ዘይንፍትን እንታይ ፀገም ኣለዎ ንገይሽ ምስ ሱዳን ንራኸብ መዓለሽ መዓለሽ ንብሎም ከም ቀደም ይኸውን ሕድጎታት ይግበር ንሳቶም ከዓ ብዝተኸኣለ መጠን ነቲ ናይ ኩናት ዘሎ ፀቕጢ ከፍክስዎ ብዝኽእልሉ መንገዲ ጌርና ክንዛረቦም ምክንያቱ እቲ ኩናት ፀቕጡ እንተደኣ ፈኺሱ ኣብ ዶባት ናይ ኢትዮጵያን ናይ ሱዳንን ሰራዊት ናይ ኣራት ኪሎ ካብኡ ተሳሒቡ ናብ ትግራይ ክመፀሉ ዝኽእል መንገዲ ሓደ ዕድል ንምፍጣር እዩ ካልኣይ ነገር ካ ሕጂ ኣብ ምርጫታት ገፆም ይኸዱ ስለ ዘለዉ ካብዚ መዋጠር እዚ እውን ቁሩብ መስተርሆት እስትንፋስ እንተተረኽበ ንዓልኣ ፈትናያ ተባሂሉ ዝገሸሉ ዘሎ ጉዳይ ኮይኑ ይስማዓልና ትገምጋምናኹም እዩ ምክንያቱ ሕጂ ናይ ውሽጢ ልቢ ኣይኮነን እቲ መዓለሽ ወይ ናይ ውሽጢ ልቢ ናይ ውሽጢ ሕልና ኣይኮነን እቲ ናይ ይቕሬታ እንታይ ደኣ ካብ ክሳድ ንላዕሊ ከምቲ ሕብረተሰብና ካብ ክሳብ ንላዕሊ እዚኣስ ቁም ነገር ዘለዎ ኣይኮነትን ዝበሃል ቁም ነገር ዘለዎ ከዓ ኣይኮነን እዚ ከዓ እምበኣር ክቡር ህዝቢ ኤርትራ ኣብ ውሽጢና ኣብ ደገን ከተዝተውዕለሉ ዝግባአካ ጉዳይ ደርሆ ኣንዊሕካ እንተኣሰርካያስ ዝተፈትሐት መስላ ከም ዝበሃል ሕጂ ከዓ መገሻ እንተገበረ ኣብትናብትን እንተኸደ እንተዕለበጠ ብዘካ ሞት ኣብ ቅድሚኡ ዝኾነ ይኹን ነገር ሕጂ ህወት ዝበሃል ክርኢ ኣይክእልን እዩ ኣብዚ እዋን እዚ ብሰንኪቲ ንሱን መንግስቲ ኣራት ኪሎን ዝፀሕተርዎ ኩናት ሕጂ ኣብ ናይ መወጣእታ ደረጃታት በፂሖም ከም ዘለዉ ንሪኦም ኣለና
ከምቲ ደርሆ ፀሓቲራ ፀሓቲራ ምሕረዲኣ ካራ ተውፅእ ዝበሃል ፀሓቲሮም ፀሓቲሮም ከዓ ሕጂ ምሕረዲኦም ኣውፂኦም ከም ዘለው ሙሉእ ህዝቢ ኤርትራ ክትፈልጦ ዝግባእካ ጉዳይ እዩ። ኣብ ከምዚ ዝኣመሰለ ናይ ዓቕሊ ፅበት መገሻ እስንፋስ ከም ዘለዎ ሂወት ከም ዘለዎ ብፍላይ ካቶም ዶ ገፍቱ ሪኢኹም ዶ? ኣይግድሸን እኳ እዩ ወዲ ኣፍየ ሕጂ ከዓ ናብ ሱዳን ከጥቅዐን ፀኒሑ ክዘብጠን ፀኒሑ ብኩሉት እንትልፋፍ ዝበሃል ኣሎ። ብእንትልፋፍ ክዘብጠን ፀኒሑ ሕጂ ከዓ ናብ ማእከል ካርቱም ከይዱ እዚ ሰብኣይ እዚ እኳ ተኣምር እዩ ከምዚ እኳ ተራእዩ ኣይፈለጥኒ ዝበሃል ናይ ደገፍቲ ህግደፍ ጣቅዒት ንምርካብ ዝግበር ጉዳይ እዩ። ሕጂ ግን ዝኾነ ይኹን ብመገሻ ናይ ሱዳን ዝድሕን ሂወት የለን። ምክንያቱ መልኣኩ ሞት ሴፍ ጉራዴ ተዓጢቁ ኣብ ቅድሚ እስያስ ይድብል ኣሎ። እዚ መልኣኮ ሞት እዚ ከዓ ንእስያስ ክገድፎ ማለት ዘበት እዩ። ኣብ ናይ መወዳእታ ጥርዙ በፂሕኹም ዘሎ ሙሉእ ህዝቢ ኤርትራ ከተስተውዕለሉ ዝግባእካ ጉዳይ እዩ። ደቅኻ ኣብዚ ኩናት እዚ ሃሊቆም ጠፊኦም ዓሰርተታት ኣሽሓት መንእስያት ደቂ 15 16 ዓመት ጠፊኦም ኣለው። ብጥፍኣት ናይ እዚኣቶም ብክሳራ ናይዚ ኩናት እዚ ግን ኣብ ረመፅ ኣብ ሓሙክሽቲ ናይዚ ኩናት እዚ እስያስ ደው ክብል ኣይክእልን እዩ። እዚ ሓደ ካብቲ ብጭቡጥ ነፍሲ ወከፍ ኤርትራዊ ክትፈልጦ ዝግባአካ ጉዳይ እዩ። ብስምዒት ኣይኮንኩን ዝዛረብ ዘለኹ ናይ ኮን ደኾን ኣይኮንኩን ዝዛረብ ዘለኹ ካብ ተመክሮ ዘለና ውህሉል ካብ ሕጂ ዝፀንሐ እውን ናይዚ 6 ወርሒ እዚ ኩናትን ውፅኢቱን እቲ ኩናት እውን ሕጂ ከመይ ይኸይድ ከም ዘሎ ንሪኦ ስለ ዘለና እቲ ናይ ህዝቢ ኣብያ ናይ ህዝቢ ተቃውሞ ናይ ህዝቢ ኩናት ክሳብ ክንደይ ሓያልን መሪርን ኮይኑ ከምቲ ንሳቶም ዝበልዎ ኣብ ንፋስ ዝተበተነ ሓርጭ ዘይኮነ ኣብ ንፋስ ዝተበተነ በርበረ ኮይኑ ዓይኖም ይደፍኖም ከም ዘሎ ከዓ ንሪኦ ዘለና ጉዳይ እዩ። እምበኣር ክቡር ህዝቢ ኤርትራ እዚ ሕጂ ዝግበር ዘሎ ናይ ማዓለሽ ጉዳይ ማዓለሽ ሕጂ ክስርሕ ኣይክእልን እዩ። ዝኾነ ይኹን ሕጂ ናብ ሱዳን ቀሪቡ ማዓለሽ እንተበለየ ብዛዕባ ናይ ኣባይ ሓፅቢ ምምላእን ዘይምምላእን ዋላ ኮምፕሮማይዝ ገይሩ ንኣብይ ኣሕመድ ሕደ ክብለ ከይመልእ ክነግረ ክመልእ ኣይክእልን እንተተባህለ ምክንያቱ ሕጂ ህይወት ናይ ምድሓን ጉዳይ እቲ ኩሉ ኣሎ ዝበሃል መናወራታት እቲ ኩሉ ኣሎ ዝበሃል ሓሶት እቲ ኩሉ ኣሎ ዝበሃል ፈጠራታት ክጥቀም ምዃኑ እስያስ ኣይንስሕተን ኢና። ምክንያቱ ዕድመ ስልጣኑ ህይወቱ ኣበይ ገፃ ተኸይድ ከም ዘላ ሕጂ ኣብ ኣዝዩ ኣስጋእ ኩነታት በፂሕኹም ዘሎ ንሱ እውን ይፈልጥ እዩ። መገሻ ከዓ ኣይድሕን እዩ። ንኣብነት ኣብቲ መወዳእታ መንግስቱ ሃይለማርያም ተኸቢቡሉ ዝነበረ ሰራዊቱ ኣብ ዝለዓለ ደረጃታት ብፍላይ ባፅዕ ምስ ተታሓዘ ጎረሮ ናይ ካልኣይ ኣብዮታዊ ሰራዊት ተታሒዙ ካልኣይ ኣብዮታዊ ሰራዊት ሕቁ ተጎዚዙ ዝበሎ መንግስቱ ሃይለማርያም ኣብቲ እዋንቲ ንናፅነት ናይ ውሕዳት ኣዋርሕ ዝነበረሉ ግዜ ገለ ድኾን እድሕን ክኸውን ኢሉ መንግስቱ ሃይለማርያም እቲ ኩሉ ሩስያ ዝኸዶ ዝነበረ ምስ ካልኦት ሃገራት ዝነበሩ ዚ ኩሉ ምዃን ሰብ ምስ ኣብዮ 85 ልኡኻት ሒዙ ናብ ቻይና ከም ዝኸደ ኣብ ታሪክ ንዝክሮ ጉዳይ እዩ። 85 ዝተፈላለየ ሓላፍነት ዘሎም ዝተፈላለየ ፅፍሕታት ዘሎም ዝተፈላለየ ዕማማት ምስ ናይ ቻይና መዘነታቶም ክዛረቡ 85 ወኪላት ሒዙ ከይዱ ነይሩ ነፋሪት ምልእቲ ማለት እዩ። እዚ ኣብ ታሪክ ዝተመዝገበ ጉዳይ ምክንያቱ ዓቅሊ ተፀቢቡ ኣብቲ እዋንቲ መንግስቱ መዋፅኦ ዝበሃል ኣብ ቅድሚ ኣይነበረን። ሞት ከምዚ ሕጂ ክጠቕሶ ፀናሕኩ መልኣኮ ሞት ሴፍን ጭማራን ሒዙ ኣብ ቅድሚ ምስ ደበለ ንቻይና ከይዱ ናይ ኤርትራ ጉዳይ ናይ ትግራይ ጉዳይ ብከምዝን ብከምዝ እንዳኣመሰሉ ዞም ተገንፀልትን ብዝለዓለ ደረጃታት ብሃገራት ዓረብ ዓጢቆም ኣብዚ ደረጃ ዝበፂሖም ስለ ዘለዉ ንሕና ከዓ ሕጂ ሰራዊት ኣለና ህዝቢ ኣለና ዕጥቂ ስለ ዘይብልና ግን ዕጥቂ ክትቡና ኣፅዋር ክትቡና ኢና መፂና ዘለና ኢሉ መንግስቲ ሃይለማርያም ምስ መራሒ ናይ ቻይና ተዘራሪቡ ንሕና ከዓ ኢሉ መንግስቲ ሃይለማርያም ሕጂ ልክዕ ከምትናትኩም ፖሊሲ ኢና ንክትል ዘለና ንሕና ሕጂ ኮሚኒስት ኢና ኣብ ናይ ኮሚኒስት መስመር ካ ኢና ዘለና ኣብ ሓደ መስመር ኢና ዘለና ኢሉ መንግስቱ ሃይለማርያም ዝተዛረቦ ኣብነት የደምፅ ዘለኹ እቲ ናይ ሽዑ ዝነበረ መራሒ ቻይና እንታይ ኢልዎ ንሕና ንኮሚኒዝም 40 ዓመት ኢና ሰሪሕና ኣሉ ኢሉ 40 ዓመት ኣብ ኮሚኒዝም ፀኒሕና ግን ብጀካ ክሳራ ምክሰብ ዝበሃል ኣይርአና ሕጂ ከዓ ንስኻ ኣፅዋር ክድሕነካ ኣይክእልን ኢልዎ ሓደ ብዛዕባ ቁጠባ ናይ ሃገር ከተማዕብል ናብ ዝለዓለ ደረጃታት
ናይ ሃገር ምዕባለታት ክትሓስብ እንተዳ ኮንካ ሃብታማት ክትፈጥር ኣለካ። ሕጂ ቶም ትብሎም ዘለካ ከተጥፍኦምን ዘይተጥፍኦምን ናይ ግዜ ጉዳይ እዩ። ሕጂ ግን ኣፅዋር ንሕና ክንልግስ ኣይንኽእልን ኢና። ምክንያቱ ኮሚኒዝም ዝበሃል ጉዳይ ከዓ ገዲፍናዮ ኢና፣ ደርቢናዮ ኢና። ንሕና 40 ዓመት ንዓና ንታሕቲ ኣንቆልቁልና ስለ ዝኾነ ሕጂ ከዓ እዚኦም ዝገብርዎ ዘለዉ መናወራታት ላዕልን ታሕቲ ዝገብርዎ ዘለዉ ምክንያቱ ፅባሕ ንክኸውን ኣብይ ኣሕመድ እውን ናብ ዝኾነት ይኹን ኣብዘን ከባቢ ዘለዉ ሃገራት ንምጋሽ ብዙሕ ፀገም የብሉን። ንሱዳን እውን ክገሽ ይኽእል፣ ናብ ካልኦት ሃገራት እውን ክገሽ ይኽእል። መገሻታት ግን ለውጢ ክምፅእ ኣይክእልን እዩ። ልቢ ቅሒሩ ስለ ዝኾነ እቲ ኩሉ ዕላማታት ከዓ ክህረም ስለ ዘይተኽኣለ ብፍላይ ከዓ እቲ ኣብ ትግራይ ዝጀመርዎ ኩናት ሓደ እግሮም ኣንዲዱ ካልኣይ እግሮም ከዓ ሕጂ ከዓ ይሽልብቦም ስለ ዘሎ ብሓደ እግሮም ደው ክብሉ ኣይክእሉን እዮም። እምበኣር ሕጂ እቲ ማዕለሽ ካብ ክሳድ ንላዕሊ ንብሎ ዘለና ማዕለሽ ሕጂ ክስራሕ ኣይክእልን እዩ። ምክንያቱ ቀደም ኣብቲ ግብፅን እስራኤልን ኩናት ዝገብራሉ ዝነበረ እዋን እቲ ህዝቢ እቲ ሓበሬታ እቲ ሰራዊት ንጀማል ዓብደልናስር ይሕብሮ ነይሩ። ሎሚ ከዓ ክንዲ ዝኣኽሉ ሰራዊት መይቶም፣ ክንዲ ዝኣክል ኣፅዋር፣ ክንዲ ዝኣክል ንብረት ከዓ ዓኒ ኣሎ ይበሃል። ከምኡ ይብልዎ ነይሮም ንጀማል ዓብደልናስር። ጀማል ዓብደልናስር ከዓ ማዕለሽ ይብል ነይሩ። ማዕለሽ ኣብ ዓረብ ዓብቲ ትርጉም ስለ ዘለዎም ደሓን ማዕለሽ ማለት እዩ። ሕጂ እቲ ማዕለሽ ምስ በዝሐ ህዝቢ ግብፂ ከዓ እንታይ ኢሉ ማዕለሽ ከመለት ጀሽ ኢሉ ክልማ ማዕለሽ ያ ጀማል ከመለት ጀሽ። ሕጂ ከዓ ማዕለሽ ከመለት ጀሽ ናይ ኢሳያስ ሰራዊትን ናይ 4 ኪሎ ሰራዊትን እናተወድኡ ኣብ ዝኸዱሉ ዘለዉ ግዜ ማዕለሽ ከመለት ጀሽ ኣብ ትግራይ ክመፅእ እቲ ጉዳይ ከምዚ ስለ ዝኾነ እምበኣር ሕጂ እቲ ኩሉ መፍትሒ ናይዚ ኩሉ ጉዳይ ካብ ጉይ መዓል ክሳድ መሓዝ ስለ ዝኾነ መፍትሕ ኣብ ኢድ ሜዳ ትግራይ እዩ ዘሎ። ምክንያቱ ህዝቢ ትግራይ በቲ ሒዝዎ ዘሎ ቃልሲ ብዝለዓለ ደረጃታት ክቅፅል ኣለዎ። ብዘካ ክሳብ መወዳእታ ተቢዕካ ምቅላስን ነዚኣቶም ከዓ ናይ መወዳእታ ኣብቲ ናይ ጓሓፍ ቦቶኦም ኣብ ጋህሲ ምድሪ ባያም እንተዘይኮይኑ ካልእ ዝኾነ ይኹን ነገር የለ። ክዕገርግርዮም ላዕልን ታሕትን ክብሉ እዮም። ብዙሕ ዘይሰማዕናዮ ኣብ ዝቀረባ ግዜ እውን ብዙሕ ነገራት ክንርኢ ኢና ናይ ምዕግርጋር። ምክንያቱ ፀላቲ ዓገርገሩ ከብዶም ተሸበሩ ዝበሃል ጉዳይ ከምዚ ስለዝኾነ ህዝቢ ትግራይ ግን ጢሒስዎም ጥራይ ክኸይድ ኣለዎ ምትከላዓት ኢሩ። ከምዚ ስለዝኾነ እምበኣር ሕጂ እዚ ንደርሆ ኣንዊሕካ ተኣሰርካያስ ዝተፈትሐ ተመስላ ዝበሃል ዘሎ ሕጂ መገሻ ካብ ኣስመራ ናብ ካርቱም እንተኸደ ካብ ካርቱምን ናብ ካልኦት ሃገራት እንተተገሸ መንግስቲ 4 ኪሎ እውን ተመሳሳሊ መገሻን ዲፕሎማስያዊ መናወራታን እንተገበረ ካብታ ኣትዮማ ዘለዉ መጋርያ ክድሕኑ ክወፁ ኣይክእሉን እዮም። ስለዚ ክቡር ህዝቢ ኤርትራ ሕጂ እውን ሓድነትካ ኣደልዲልካ ንፍትሒ ነቲ ዝመፁ ዘሎ ፀሓይ ብራቅ ክትፅበት ተዘይኮይኑ እዚኣቶም ሕጂ ዕድማ ሃልይዎም ነቲ ንሳቶም ዝሓሰብዎ ምህንጣይ ንኤርትራ ምስ ህዝባ ምስ ባሕራ ምስ መሬታ ናብ ኢትዮጵያ ብፌደሬሽን ምስ ኣምሓሩ ንምቁራን ዝተሓስበ ውዲት እዚ እቲ ቅርፀት ከብዲ ናይ ኢሳያስ ከምዚ ስለ ዝኾነ ካ ኢሳያስ ሕጂ ለይትን መዓልትን ኢሳያስ ድቃስ የብሉን። ኣብዝ ሓለፈ ናይ 3 ዓመታት ርኢናዮ ኢና። ብወረ ጥራይ እኳ ኣይኮነን ርኢናዮ እቲ ኩሉ ዝነበረ መገሻታት፣ እቲ ኩሉ ዝነበረ ሳዕስዒት፣ እቲ ኩሉ ዝነበረ ዳንኬራታት፣ እቲ ኩሉ ዝነበረ ዝላ ርኢናዮ እኳ ኢና። ኣዝዩ ምህንጣይ ናይ ቆልዑት ክትብሎ ትኽእል እውን ናይ ቆልዑት ተዘይኮይኑ ናይ ብስለት ዘለዎ ኣካይዳን ናይ ፕሮቶኮል ናይ ዲፕሎማስያዊ መንገድን ኣይነበረን። እንታይ ደኣ ናይ ምህንጣይ ጥራይ እዩ። እቲ ምህንጣይ ከዓ ዘሊሎም ዘሊሎም ኣብዚ ደረጃ እዚ በፂሖም ከም ዘለዉ ከዓ ንሪኦም ኣለና። ስለዚ ሕጂ እውን ካብ መገሻ ኣይቆጠብን እዮም። መገሻ ከዓ ከድሕኖም ኣይክእልን እዩ። እቲ ኣትዮማ ዘለዉ ሓዊ መመልሳ ትውሕጦም መመልሳ ተንድዶም ስለ ዘላ ኣብዚ ሓዊ እዚኣ ነዲዶም ካብቲ ሓዊ ብዝወፅእ ናይ መወዳእታ ረመፅ ኣብኡ ተጠቢሶም ክተርፉ ምዃኖም ዘይሰሓት ሓቂ እዩ። ስለዚ ህዝቢ ኤርትራ ከም ቅደምካ ሕጂ እውን ብተስፋን ብሓድነትን ነቲ ለውጢ ተፀበዮ እናበልና ኣብዚ ንውድእ ኣብ ተመሳሳሊ ግዜ ብካልእ ትሕዝቶ ክሳብ ንራኸብ ሰላም።